ሰላም ብሩኻት፣ ከመይ ቀኒኹም? ጸጋ ጥዕናኹም ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኸትኩም ይኹን። ኣብ ዝሓለፈ ግዜ ንኣምላኽ ኣቦኻ ፍለጦ ብዝብል ኣርእስቲ ቀዳማይ ክፋል ከም ዘሕለፍኩ ትዝክሩ ኢኹም። ኣብ ቀዳማይ ዜና መዋእል ምዕራፍ 28 ካብ 1 ስጋዕ 10 ካብ ዘንበብናዮ፣ ዳዊት ንወዱ ሰለሙን ነታ ቤት መቕደስ ክሰርሓ ከረክቦ ከሎ፣ ኣታ ወደይ ሰለሙን፣ ነቲ ኣምላኽ ኣቦኻ ፍለጦ፣ ብፍጹም ልብን ብፍታው ነፍስን ከኣ ኣገልግሎ። እግዚኣብሔር ንኹሉ ልብታት ይመራምሮ፣ ንኹሉ ምኽሪ ሓሳባት ድማ ይፈልጦ እዩ እሞ፣ እንተ ደሊኻዮስ ክርከበልካ እዩ፣ እንተ ሓደግካዮ ግና ንዘለኣለም ክድርብየካ እዩ። ሕጅስ ተመልከት፣ ንመቕደስ እትኸውን ቤት ክትሰርሕ ሓርዩካ እዩ እሞ፣ ጽናዕን ስራሕን። ዳዊት ድማ ምስሊ ገበላ መቕደስን ኣባይቱን መዛግብቱን ደርብታቱን ውሽጣዊ ክፍልታቱን ነቲ ናይ መኽደን መተዓረቒ ቦታን ንወዱ ሰሎሙን ሃቦ። ናይቲ ብመንፈስ ዝነበሮ ኩሉ፣ ናይ ኣጸዳት ቤት እግዚኣብሔር፣ ናይተን ብዙርያ ዝኾና ኩለን ዕቃቤታትን፣ ናይቲ መዛግብቲ ቤት እግዚኣብሔርን መዛግብቲ እቲ መቕደስን ኩሉ ምስሊ ሃቦ። ከመይ ገይሩ ከም ዝሰርሓ ካብ እግዚኣብሔር ዝተቐበሎ ንድፊ ንሰሎሙን ክሰርሓ እዚ ምኽሪ እዚ ክህቦ ከሎ ንርኢ። እምበኣር እግዚኣብሔር ንኣምላኽ ክንፈልጦ ክምህረና፣ ካብ ቃሉ ንህይወትና ዝረብሕ ክንመሃር ክንጽሊ፣ ሓቢርና ንጸሊ። እግዚኣብሔር ኣቦ ነመስግነካ ስለ ህያው ቃልካ፣ ስለቲ ንዘለኣለም መምርሕን ምኽርን ኮይኑ ዘሳልየና፣ ብርሃን ኣብ መንገድና ዝኾነና፣ ምሳኻ ዘጣብቐና፣ ምኽርኻ ዘርእየና ቅዱስ ቃል ስለ ዝሃብካና ተመስገን። እዚ ቅዱስ ቃልካ ከይዱ ድማ ንብዙሓት ንለውጥን ንበረኸትን ንምድሓንን ክኾነሎም ይልምነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። በዚ ቃል እዚ ድማ ሎሚ ንነፍሲ ወከፍና ሰምዕ ዘበለ ስለ ትምህሮ ተመስገን። ጎይታ፣ ብዘስተምህር ጽቡቕ መንፈስካ ምሳና ኮንካ ነቲ ቅዱስ ቃልካ ክበርሃልና ስለ ትገብር ክብሪ ህበካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። ንኣምላኽ ከይፈለጥናዮ ከነገልግሎ ኣይንኽእልን ኢና። እምበኣር ንኣምላኽ ኣቦኻ ፍለጦ ምስ በሎ፣ ብፍጹም ልብን ብፍታው ነፍስን ከኣ ኣገልግሎ ኢልዎ። ስለምንታይ? እግዚኣብሔር ኩሉ ልቢ ይመራምር፣ ንኹሉ ሓሳባት ዝምከር ዘበለ ይፈልጦ ስለ ዝኾነ። ስለዚ ብንጽህና፣ ብሓቂ፣ ብምልኣት ከነገልግሎ እንተ ደኣ ኮይና ክንፈልጦ ኣለና። ከይፈለጥናዮ ብዝመስለና ክንከይድ ስለ ዘይንኽእል ክንፈልጦ ተጸዊዕና። እሞ ንኣምላኽ ምፍላጡ ቀሊል ድዩ? ኣምላኽ ዓብዪ እዩ። ዕብየቱ ዘይተመርማሪ እዩ። ኣምላኽ መንፈስ እዩ። ዘይጭበጥ ዘይድህሰስ እዩ። ኣምላኽ ዓብዪ እዩ። ኣምላኽ ምስትውዓሉ ወሰን የብሉን። ከመይ ጌርካ ትበጽሖ? በታ ዝገለጸልካ መጠን ኢኻ ትፈልጦ። ከምቲ ኣብ ዝሓለፈ ትምህርተይ ንኣምላኽ ዘይምፍላጥ ዘምጽኦ ሳዕቤናት ሓደ ሓደ ዝጠቐስክዎ፣ እዞም ንኣምላኽ ብትኽክል ከይፈለጥዎ ንትምህርቲ ዝኾኑና ኣብ መጽሓፍ ቅዱስ ተጻሒፎም ዘለዉ፣ ካብ በዓል ኣብርሃም ጀሚርና እንተ ደኣ ርኢና፣ ኣብ ምዕራፍ 15 ኣብርሃም ውላድ ዘይብለይ ድየ ካብዚ ምድሪ እዚ ክሓልፍ? እዚ ካብ ደማስቆ ዝመጸ ጉዝአይ ዲኸ ክወርሰኒ ምስ በሎ፣ ኖ፣ ኖ፣ ካብ ከርስኻ ዝወፀ እዩ ዝወርሰካ፣ ስለዚ ኣይትፍራህ ኢልዎ። ግን ቁሩብ ድንጉይ ምስ በለ፣ ማህፀን ሳራ ድማ ምስ ተዓፅወ፣ ንውላድ ዝኸውን ዕድል ተስፋ ምስ ተሳእነ፣ እቲ ቅድም ኣሚንዎ ዝነበረ ኣምላኽ ብኹነታት ተወሲዱ ሳራ ብዝመኸረቶ ምኽሪ ናብ ኣጋር ሰራሕተኛ ናይ ሳራ ዝነበረት ኣትዩ ንኣምላኽ ኣሕዚንዎ እዩ። ንኣምላኽ ብዘይምእማኑ ኣጉህይዎ እዩ። ኣብ ምዕራፍ 15 እዚ ኢልዎ ኸብቅዕ፣ ኣብ ምዕራፍ 16 ሳራ እዚ ተዛሪባቶ፣ ንዓ ምኽራ ሰሚዑ ተፈቲኑ። ኣብ ምዕራፍ 16 እዩ ኮይኑ እዚ። ንእስማኤል ድማ ወሊዱ። ኣብ ምዕራፍ 17 ድሕሪ 24 ዓመት ግን ኣብርሃም ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ፍጹም ከኣ ኹን ኢሉ። ኩሉ ዝኽእል ብኹሉ ከኣልነቱ ክዛረቦ ከሎ ንርኢ። ስለምንታይ ከም ዘይክእል ነቲ ዘረባይ ደሪትካዮ፣ ብሳራ ተኸቲልካ ኣብ ጌጋ ትወድቕ። ሽዑ እግዚኣብሔር ኣብ ምዕራፍ 18 ድማ ናብ ሳራ መጺኡ፣ ንዓመታ ከምዚ እዋን ክትወልድ እያ እንተበለ፣ ናይ ኣዴታተይ ካብ ዝሓድገኒ ክንደይ ገይሩስ ሕጂ ዶ ፍትወት ክለዓለኒ ውላድ ክወልድ ኢላ ብልባ ስሒቓ። ስለምንታይ ደኣ ትስሕቅ እንተበላ ኣይስሓቁን ኢላ። ንኣምላኽ ዶ ዝጨንቆ ነገር ኣሎ ኢልዋ ኸ ንዓ። ከምታ ንኣብርሃም ተዛረቡ። ኩሉ ከኣልነቱ ዘይምእማን ኣብ ፈተና ክትኣቱ ትኽእል ኢኻ። እምበር ንዓመታ ከምቲ ዝበሎ ኮይኑ ዶ? ኮይኑ እወ። ኮይኑ። እምበር ንኣምላኽ ዘይምፍላጥ ብመንገድኻ ክትከይድ እሞ ዘሸግረካ ነገር ኣብ ማእከልካ ከተምጽእ ትሽገር። ትጋገ። እሞ ናብ ኣጋር ምእታው ቤት ኣብርሃም ሰላም ረኺባ? ኣይረኸበትን። እቲ ተወልደ ቆልዓ እስማኤል ከኣ ንይስሐቅ ምስ ተወልደ ሰላም ሂብዎ? ኣይሃቦን። ስለዚ እቲ ንኣምላኽ ዘይምፍላጥና ብናትና ውሳኔ ኸድና ነምጽኦ ሳዕቤን ከቢድን ሕማቕን እዩ። ንኣምላኽ ብዘይምፍላጡ ድማ ኣብርሃም እንጌራ ክምግብ ኣብ ምድረ በዳ ከም ዝኽእል ሰኣን ምፍላጡ ናብ ምድሪ ስደት ናብ ጌራር ከይዱ ኣብ ሽግር ወዲቑ ክሕሱ ተረኺቡ። ናብ ስደት መጺኡ ሰብ ኣብቲ ዘለዎ ዓዲ እንጌራ እግዚኣብሔር ከም ዝህቦ ሰኣን ምፍላጡ ኣብ ብርቱዕ ሓሶት ዝኣቱ ክንደይ ድዩ? ክንደይ እዩ? ንኣምላኽ ዘይምፍላጥ ዶ ኣይኮነን? ዋላ ብኣምላኽ ይኣምን እየ ዝብል ዘበለ ብምሉኡ ኣብርሃም ዝገጠሞ ስሕተት ገይሩ እዩ። እዚ ድማ ኣብ ምዕራፍ 20 ዘፍጥረት ተጻሒፉ ኣሎ። ልክዕ ከምታ ናይ ኣቦኡ ድማ ብግዜ ጥሜት ናብ ጌራር ክኸይድ ደልዩ ይስሐቅ፣ ኖ፣ ከምቲ ምስ ኣቦኻ ኣብርሃም ዝነበርኩ ምሳኻ ክኸውን እየ እሞ ናብ ጌራር ኣይትውረድ፣ ክምግበካ እየ ኢሉ። በታ ዓመት እቲኣ ድማ ይስሐቅ 100 ከዓበት ረኸበ እዩ ዝብል። ኣብቲ ጥሜት ዘለዎ ዓዲ ኣብኡ ኮፍ ምስ በለ እግዚኣብሔር ይምግብ። እግዚኣብሔር ከኣሊ እዩ። ማህፀን ከፊቱ ሎሚ ክንደይ ፍትሓት ዝፍጠር ስለምንታይ? ዘይወለደት ዘይወለደ ተባሂሉ ንኣምላኽ ዘይምፍላጥ እዩ። ኣብ ጠንቋሊ ብመንገድኻ ትፈትሓ ትፈትሕዮ ንኣምላኽ ካብ ዘይምፍላጥ ዝመጽእ ሓጢኣት እዩ። ያዕቆብ ከ ንኣምላኽ ብዘይምፍላጡ ነቲ እግዚኣብሔር ዝሃቦ ምኽሪ ወይ ተስፋ ብጥበቡ ብብልሓቱ ክረኽቦ ብምድላይ ብኹርና ብዓመፅ ማለት ብበለጽ፣ ብኹርና ብበለጽ፣ በረኸት ብዓመፅ ክረኽቦ ከሎ ኢኻ ትርኢ። ብኹርናኻ ሽጠለይ ኢልዎ ደኺሙ ምስ መጸ፣ እንተ ደኣ ከብልዓካ ኮይነ ካብዚ ሰሪሐዮ ዘለኹ ጸብሒ ብርስን ኢልዎ ንሓዉ። እዛ ብኹርና እንታይ ክትዓብሰለ እያ ኢሉ ስኻ ብዕሽነት ንሓንቲ ብልዒ ብኹርንኡ ዝሸጠ ኤሳው በለጽ። ድሓርከ ክመውት ቀሪበ እየ እሞ ሃድን ኣምፃለይ ቅድሚ ማተይ ኢልዎ። ሃድን ይፈቱ ስለ ዝነበረ ይስሐቅ ንመን? ንኤሳው። ከምፃሉ ምስ ከደ ደንጉዩ ኣዲኡ ታሊላቶ ናይ ክዳን ወይ ጨና ናይ ኤሳው ከም ዝጨኑ ጌራ ዓይኑ ደብዚዙ ስለ ዝነበረ ይስሐቅ በዚ ምትላል እዚ ድማ ብዓመፅ በረኸት ክወርስ ኮይኑ። ምንታይ ጠቒሞ? ድሮ ምምራቕ ተመሪቑ፣ ግን ካብ ሓዊ ክሃድም፣ ክፈርህ፣ ክስንብድ፣ ዓመፅ ንኣምላኽ ዘይምፍላጥ። ኣብ መጨረሻ ኸ ኣንበርኪኽዎ እግዚኣብሔር። ብመንገደይ እቲ በረኸት ከይባረኽካኒ ሓድገካን እየ ምስ በሎ እዩ። ድሕሪ ክንደይ? ድሕሪ 20 ዓመት ናብ እንዳ ላባን ምኻዱ ንኣምላኽ ዘይምፍላጥ እዩ። በቋራጭ ኣብ ዘፍጥረት 35 እዚ ዘይበሃል ገልጠምጠም ጣዖታት ካብ እንዳ ላባን ሒዙ መጺኡ። ፍርሃት እግዚኣብሔር ካብኡ ክሳዕ ዝርሕቕ። ድሓር ግን እቲ ኩሉ ኣብ ኣእዛኖም ዘንጠልጠልዎ፣ ኣብ ኣእጋሮምን ኣብ ኣእዳዎም ዝገበርዎ፣ ምስ ጣዖት ምትሓሓዝ ዝነበሮ ምስ ቀበርዎ፣ እግዚኣብሔር ህልውንኡ ኣብ ዙርያኦም ከም ዝኸውን ኮይኑ። ዘፍጥረት 35 ብዛዕባ ያዕቆብ። ደቂ እስራኤል ንኣምላኽ ስለ ዘይፈለጥዎ ይኾርይዎ ነይሮም። እግዚኣብሔር ካብ ሰማይ ስማና ኣብልዕና፣ ኣብ ምድረ በዳ ኸ መኣዲ ክቕርብ ይኽእል ኢሎም ይፍትንዎ። ኣጉህዮሞ፣ ንዒቖሞ፣ ነታ ክወርስዋ ዝደለዮም ምድሪ ክስልዩ ምስ ከዱ ኸ ደቂ ዓናቕ ምስ ረኣዩ ሰንቢዶም፣ ንርእሶም ንዒቖም፣ ንኣምላኽ ምጥማት ስኢኖም። ክሳዕ መዓስ እዩ ዝንዕቀኒ እዚ ህዝቢ እዚ ክሳዕ ዝብል ገይሮሞ እዮም ንእግዚኣብሔር። ኣብ ዘኍልቍ 13:14 ሙሴ ንኣምላኽ ዘይምፍላጡ ክጋገ ከሎ ርኢና ኢና። ኣምላኽ ህያው እዩ። ናይ ትማሊ ኣምላኽ ጥራይ ኣይኮነን። እቲ ዘለኹ እየ ዘለኹ ኢልዎ። ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ፣ ኣይተለወጥኩን ኢልዎ። ኣብ ዘጸኣት ሳልሳይ ምዕራፍ። ድሓር ናብቶም ኣሕዋቱ ከይዱ እንተነገሮም፣ ኣምላኽ ልኢኹኒ እንተበሎም፣ ኣምላኽ እንተዝህሉ ደኣ እሞ እዚ ኩሉ መከራ ምገጠመና። ኣሎ። ህያው እዩ ንሱ። ህያው። መልእኽቲ ዕብራውያን 13 ፍቕዲ 8። የሱስ ክርስቶስ ትማልን ሎምን ንዘለኣለምን ንሱ እዩ። ኣሰርቶም ብእምነት ዝሞቱ ኣቦታትኩም እናረኣኹም ንኣምላኽ እመንዎ። ብእምነት እዮም ንኣምላኽ ኣስሚሮሞ ክብል ከሎ ንርኢ። ሎሚ መዓት ናይ ዓለም ፍልጠት ረኺቡ ሰብ እምነት ዘይብሉ ብዛዕባ ኣምላኽ እንተበልካዮ ከም ኣብ ሓደ ርሑቕ ምስ ሰብ ጉዳይ ዘይብሉ ገይሩ ዝቖጽር መሊኡ እዩ። ንኣምላኽ ዘይምፍላጥ ሳዕቤን ኣለዎ ኢለ ነጊረኩም እዩ። ኣብ ኢሳይያስ ምዕራፍ 40 ደቂ እስራኤል በቲ ዝገጠሞም መከራ ፍርደይ ካብ እግዚኣብሔር ሓሊፉ እዩ፣ መንገደይ ካብ እግዚኣብሔር ሕብእቲ እያ ኢሉ ኣብ ኢሳይያስ 40 ካብ ፍቕዲ 27 ክሳዕ 31 ዘሎ። ኣንታ ኣነ ደኣ ዘለኣለማዊ ኣምላኽ ዘይደክም ዘይሕለል ኣእምሮይ ዘይምርመር ዶ ምዃኑ ኣይፈለጥካን ኢኻ ክብሎ ከሎ ንርኢ። ኣምላኽ ኣሎ ድዩ? እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎ ህልው ሕጂ ነቶም ብሓቂ ዝደልይዎ ድማ ዓስቢ ከም ዝህቦም ክኣምን ይግብኦ እዩ ይብል። ዕብራውያን 11 ፍቕዲ 6። እሞ ኣሕዋተይ ንኣምላኽ ዘይምፍላጥ ሳዕቤን ኣለዎ። እግዚኣብሔር ኩሉ ዝኽእል ኣምላኽ እዩ። እግዚኣብሔር ምሕረቱ ዘይውዳእ፣ ጸግኡ ንውሉድ ወለዶ ዝነብር ኣምላኽ እዩ። ኣምላኽ ከዓ መንፈስ እዩ። መንፈስ ምዃኑ ዘይምፍላጥ ቁም ኢኹም። ስእሊ፣ ምስሊ ዝጭበጥ ብሓሙሽተ ህዋሳት። ኣምላኽ መንፈስ እዩ። ብሓሙሽተ ህዋሳት ዝድህሰስ ኣይኮነን። ብሓሙሽተ ህዋሳት ዝሰማምዓካ ምስቲ ልብኻ ዝኸይድ ገይሮምልካ ደድሕሪ ስእሊ ደድሕሪ ምስሊ ትኸይድ ዘለኻ ንኣምላኽ ዘይምፍላጥካ እዩ። ኣምላኽ ብመንፈስካ ክትፈልጦ እዩ ዝደሊ። መንፈስካ ምዉት ከሎ ንክርስቶስ ነቲ ህይወት ዝህብ ከይተቐበልካዮ፣ መንፈስካ ከይተባራበረ፣ ውሽጣዊ ሰብካ ከይተባራበረ ነቲ መንፈስ ዝኾነ ኣምላኽ ክፈልጦ ኣይክእልን እዩ። ኣይትኽእልን ኢኻ፣ ኣይትኽእልን ኢኺ። ምዉት መንፈስ ከሎ ብሓሙሽተ ህዋሳት ክትመላለስ ናይ ግዲ ኣሎ እንተበልኻ ኸማን ብሰማዒት እዝኒ እምበር ብተግባር ስለ ዘይትፈልጦ ርእስኻ ነቕኒቕካ ትሰማማዕ ትኸውን፣ ግን ኣይትፈልጦን ኢኻ፣ ኣይትፈልጥዮን ኢኻ። ኣምላኽ መንፈስ እዩ እሞ ብመንፈስ ዝፍለጥ እዩ። እሞ እቲ መንፈስ ሞይቱ እንተኾይኑ ከመይ ጌርካ ትፈልጦ? ኣብ ልዕሊ ዝሞተ ሰብ ተዛሪብካ ዶ ተስምዕ ኢኻ? ተስምር ዲኻ? ንዝሞተ ሰብ ማይ ቀሪብካሉ ይሰቲ፣ መንፈስካ ድማ ምዉት እዩ። ምስ ህያው ኣምላኽ ክራኸብ ተደኣ ኮይኑ ብክርስቶስ ጥራይ ኢኻ ህያው ትኸውን። ዳግም ክትውለድ፣ ከም ብሓድሽ ክትውለድ ዝገብር፣ ብኡ ዝኣምን ብህይወት ይነብር። ወዲ ኣምላኽ ዘለዎ ኢሉ ቀዳማይ መልእኽቲ ዮሃንስ ምዕራፍ 5 ካብ 10 ክሳብ 12፣ ወዲ ኣምላኽ ንሱ ድማ ክርስቶስ ብመንፈስ ኣብ ውሽጡ ዘለዎ። ከመይ ጌርካ ትቕበሎ? ንዓይ ንሓጥእ መሓረኒ፣ በቲ ኣብ ቀራንዮ ዝፈሰሰ ደምካ ጌርካ ሕጸበኒ ምስ በልካዮ፣ ሕጽብ፣ እቲ ደንቆሮ ዝነበረ ኣእምሮኻ ዓይኒ ይኽፈት፣ ምስትውዓል ኣብ ቅዱስ ቃሉን ኣብ መንፈሱን ዘሎ ትርኢ፣ ብውሽጥኻ ትጥዕሞ። ጽሩያት ልቢ እዮም ንኣምላኽ ዝርእይዎ። ማቴዎስ ምዕራፍ 5 ቁጽሪ 8። ብምንታይ ጸረዩ? ብደሙ። ካብ ምንታይ? ካብ ሓጢኣት፣ ካብ ዓመፅ ምስ ነጻህካ፣ ሽዑ መንፈስካ ይበራበር እሞ ብመንፈስካ ትፈልጦ ንኣምላኽ፣ ትጥዕሞ ንኣምላኽ፣ ትሰግደሉ ንኣምላኽ፣ ነቲ መንፈስ ዝኾነ። ብዝተረፈ መንፈስካ ሞይቱ ከሎ ብሓሙሽተ ህዋሳት እናተመላለስካ ዝረአ ዝጭበጥ ኣብ ቅድሚኻ እናገበርካ ኣጋንንቲ ከምኡ ክትገብር ክገብሩኻ። ንሓደ ስእሊ፣ ንሓደ ምስሊ ዕጣን ክትዓጥን ወይ ድማ ደድሕሪኡ ክትሰግድ ዝገብረካ ነቲ መንፈስ ኣምላኽ ዘይምቕባልን ንዕኡ ዘይምፍላጥን ከም ዝኾነ ሎሚ እምስክረልካ ኣለኹ፣ እምስክረልክ ኣለኹ። እምበኣር ብዘይ መጽሓፍ ቅዱስ፣ ብዘይ ቃል ኣምላኽ፣ ካብ ጽሑፍ ወጻኢ፣ ብደገ ሰብ ብዝገብሮ፣ ብዝብሎ፣ ባዕልኻ ኣምላኽ ክትፈጥር ትኽእል ኢኻ። ናብ ቃል እንተመጺኻ ግና መን ምዃኑ በቲ ኣምላኽ ንባሮቱ ዝገለጸሎም መንነቱ ክትፈልጥ ተኽእሎ ከም ዘሎ ኣብ ዝሓለፈ ግዜ ተዛሪበ ኣለኹ። እምበኣር ንኣብነት ሮሜ ክተንብቡ እንተ ደኣ ጀሚርኩም፣ መልእኽቲ ጳውሎስ ናብ ሰብ ሮሜ፣ ኣምላኽ ብግብሩ፣ ብባህርያቱ፣ ብመንነቱ ዝፍለጥ ኣምላኽ ምዃኑ ኣብ ዝሓለፈ ብመንነቱ፣ ድሓር ብባህርያቱ፣ ድሓር ብግብሩ ዝግለጽ ኣምላኽ እዩ። መንነት ኣምላኽ፣ ባህርያት ኣምላኽ፣ ግብርታት ኣምላኽ። ንሕና ግን ካብ ውድቀት ናብ ፍልጠት ክንመጽእ ብክርስቶስ ምስ ኣመንና፣ ግብርታቱ እዩ ቅድም ዘጥዕመና፣ ድሓር ባህርያቱ የርእየና። ኣሃ፣ ከምዚ ድዩ ኣምላኽ? ለካ ኣምላኽ ሕያዋይ እዩ ንብል፣ ከም ጴጥሮስ፣ ቀዳማይ ጴጥሮስ ምዕራፍ 2 ቁጽሪ 3፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩም ኢሉ። ወይ ድማ ከም መዝሙር ዳዊት፣ እቲ መበገሲ ጽሑፍና ዝገበርናዮ፣ መዝሙረ ዳዊት 34፣ እግዚኣብሔር ሕያዋይ ምዃኑ ንዑ ጣዕሙን ረኣዩን፣ ጥዒመዮ ኣብ ህይወተይ፣ ኣብ ጸገመይ ለሚነዮስ ካብ ጸገመይ ኣድሒንኒ፣ ኣብ ፍርሃተይ ለሚነዮስ ካብ ፍርሃተይ ኣናጊፉኒ፣ ኣብ ሽግረይ፣ ኣብ ውድቀተይ፣ ኣብ ዓቕሚ ምስኣነይ፣ መስኪንነተይ ምስ ረኣኽዎስ፣ እዚ መስኪን እዚ ኣእወየ፣ እግዚኣብሔር ከኣ ረድኦ፣ ካብ ኩሉ ጸበብኡ ድማ ኣናገፎ ኢሉ ጥዒምዎ። መን? ዳዊት። ኮራኹር ኣናብስ ይስእኑን ይጠምዩን፣ እቶም ንእግዚኣብሔር ዝጽበይዎ ግና ሰናይ ዘበለ ኣይጎድሎምን ኢሉ ናብ በረኻ ሃዲሙ፣ ኣናብስ፣ ኮራኹር ኣናብስ ካብኦም ዝሕይል የለን እሞ፣ ግን ክስእኑ ርእይዎም። ንኣምላኽ ስለ ዝኣመነ ግና ሰናይ ዘበለ ከም ዘይጎድሎ ምስ ረኣየ ገሪምዎ። እግዚኣብሔር ይመስገን። ንዑ ትዕደሙ ኣለኹም ንኣምላኽ ክትፈልጥዎ። እምበኣር ኣብ ሮሜ ምዕራፍ 1 ብግብሩ ዝፍለጥ ኣምላኽ፣ ብግብሩ ዝረአ ኣምላኽ። ድሓርከ ካብ ሮሜ ምዕራፍ 2 እንተኸድናኸ ብለውሃቱ ዝረአ ኣምላኽ፣ ለውሃቱ፣ ዓቕሉ፣ ሕያውነቱ ጸዋር ምዃኑ ዶ ትንዕቕ ኣለኻ? ናብ ንስሓን ዘምጽኣካ ዝናረኣየካ ከሎ፣ ለዋህ እግዚኣብሔር ኣብ ኩሉ ተግባራቱ። ፀሓይን ማይን ንፋሳትን ወፂና ክንኣቱ ዝኹሉ እናበደልና፣ እንዳጠንቋል እናኸድና፣ ነጋንንቲ እናኣምለኽና፣ ስቕ ኢሉ ክንኣቱ ክንወፅእ ዝርእየና ዘሎ ለውሃቱ እዩ፣ ዓቕሉ እዩ፣ ትዕግስቱ እዩ። ናብ ንስሓ ስጋዕ ንመፅእ። ኣብ ምዕራፍ 3 ሽዑ ምድሓኑ የርእየና። ኣብ ምዕራፍ 1 ግብሩ፣ ኣብ ምዕራፍ 2 ለውሃቱ፣ ኣብ ምዕራፍ 3 ኸ እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ብምእማን ብጸጉ ብኸምኡ ንዓይኒ ሓጥእ መሓረኒ ምስ በልናዮ የጽሃና። በጃና ዝሓለፈ ክርስቶስ ብደሙ ግብሪ ምድሓን ንጥዕም። እዚ ክሳዕ ምዕራፍ 8 ደጋጊሙ ለውጢ ኣብ ርእሲ ለውጢ ኣብ ህይወትና ከምጽእ ኣባ ኣቦ ኢሉ ጽውዕ መንፈስ ወዱ ክሳዕ ዝህበና ብጸጋ ምእታው ናብ መንግስቱ፣ ብጸጋ ምእታው ናብቲ በረኸቱ ክሳዕ ክንድዚ ደገ ከም ዘርሓወልና ድማ ይዛረብ። ካብ ቁጥዓ ከም ዘድሓነና ይዛረብ። ምድሓን ሽዑ ሮሜ ካብ ምዕራፍ 9 ክሳዕ 11 ድማ ምኽሩ ዘገርም ምኽሪ ኣሎ። ስለምንታይ ደቂ እስራኤል ወዲቖም? ንሕና ድማ ጎይታ ተቐቢልና ምእንቲ ከቕንኦም ደርቢዎም ኣይኮን። ኣምላኽ ንህዝቡ ዶ ደርቢዎም? ኣይደርበዮምን። ብጸጋ እዩ ትሕርየት እሞ ንበዓል ዘይሰገዱ 7000 ኣለውኒ ኤልያስ ከም ዝበሎ ብጸጋ እውን ሕጂ ተረፍ ኣሎ። ሞ ጸልሚትዎም ዘሎ ንሕና ካብኦም ስለ ንበልጽ ድዩ? ኣይኮነን። ምኽሪ ኣምላኽ ቅድም ስለ ዘይተቐበልዎ በዚ ምኽንያት እዚ ንዓኻትኩም ደገ ኮይኑልኩም ኣሎ። እምበኣር በቲ ንስኻትኩም ተመሓርኩምሉ ምሕረት ክመሓሪኦም ክብል ከሎ ንርኢ። እግዚኣብሔር ይመስገን። ምዕራፍ 9 ክሳዕ 11 ናይ እግዚኣብሔር ምኽሪ ኣብኡ ንርኢ። እምበኣር ግን ኣብ መወዳእታ ኸ እቲ ምኽሪ እኳ ከምዚ ምዃኑ እንተፈለጥናዮ ካልእ ዘይተገልጸ ምስጢራት ብዙሕ ብኣሰረ ኣሰር ክብጻሕ ዘይክእል ምዃኑ ፈሊጡስ እንታይ ኢሉ ክዛዝሞ ከሎ ሮሜ 11 መወዳእታ ፍቕዲ 33 ክሳዕ 36 11 ምዕራፍ 11 ሮሜ ካብ 33 ክሳዕ 36 ወዳጄ መዓሙቕ ሃብቲ ኣምላኽ መንገዱ፣ ፍርዱ፣ ለውሃቱ፣ ሕያውነቱ፣ ምኽሩ፣ ሓሳቡ ክትበጽሖ ኣይትኽእልን ኢኻ። እምበኣር ኩሉ ካብኡ ብኡ ንዑ እዩ፣ ንዑ ንዘለኣለም ክብሪ ይኹን ኢሉ ክዓጹ ከሎ ንርኢ። ዘገርም ኣምላኽ ብስግደት ይውድኦ። እምበኣር ንኣምላኽ ምፍላጥ እንታይ ይጠቕመን? ከነፍቅሮ። ድሕሪኡ ኸ እናፍቀርናዮ ብዝኸድና መጠን፣ እናፈለጥናዮ ብዝኸድና መጠን ኣብኡ ንውከል። ኣብኡ እናተወከልና ኸዓ ንፈርሆ። ንኣምላኽ ዘይምፍላጥ ንኣምላኽ ዘይምፍቃር እዩ። ንኣምላኽ ዘይምፍላጥ ኣብ ኣምላኽ ዘይምውካል እዩ። ንኣምላኽ ዘይምፍላጥ ንኣምላኽ ዘይምፍራህ እዩ። ብዝያዳ ብዝፈለጥናዮ መጠን እናፍቀርናዮ፣ እናተወከልናዮ፣ እናፈራህናዮ ኢና ንኸይድ። ትፈርሆ ዘለኻ ንኣምላኽ፣ ትፈርህዮ ዘለኺ፣ ተዘይፈርሃካዮ ሓጢኣት እናገበርካ ሸለል ትብል እንተ ደኣ ኾንካ ዘይምፍላጥካ እዩ ዘመልክት። ደፋር፣ ዓመፀኛ፣ ህልኸኛ፣ ክፉእ ዝገብረካ ዘይምፍቃርካን ዘይምፍላጥካን ዘይምውካልካን እዩ። ጸሎት ዘይጽሊ ሰብ ኣብ ኣምላኽ ዘይውከል እዩ። ስለ ዘይፈልጦ ንኣምላኽ ኣእምሮይ፣ ፍልጠተይ፣ ክእለተይ ኣብ ዝብል ዘሎ ሰብ እዩ። ንኣምላኽ ክትፈልጥ ተኾንካ ግን ኣብኡ ኢኻ ትውከል። ብዘይ ብኡ ሓንቲ እኳ ክትገብር ከም ዘይትኽእል እናፈለጥካ ኢኻ ትመጽእ። እምበኣር ንኣምላኽ ብግብርታቱ ቅድም፣ ምኽንያቱ ግብርታቱ እዩ ዝጅምር ኣባና። ምሕረቱ፣ ባህርያቱ ኣባና ይገልጽ። ናይ ምድሓን ተግባሩ ቅድም ኣባና ይግለጽ። ድሓርከ እምበኣር ባህርያቱ በቲ ግብርታቱ ንፈልጦ። እግዚኣብሔር ብርሃን እዩ። እግዚኣብሔር ፍቕሪ እዩ። እግዚኣብሔር መሓሪ እዩ። እግዚኣብሔር ሰናይ እዩ። እግዚኣብሔር ፈዋሲ እዩ። እግዚኣብሔር ረዳኢ እዩ። ብዙሕ ኣስማት ኣለዉ። ምስቲ ሓደ ስሙ ዝተተሓሓዘ ንኣምላኽ ብዙሕ ስም ኣለዎ ኣብ ብሉይ ኪዳን። ምስቲ ሓንቲ ስሙ፣ ሓንቲ እያ ስሙ፣ ያህዌ፣ ዘለዓለማዊት ስሙ፣ ስመይ እዚኣ እያ ይብል እግዚኣብሔር። ኣብ ኢሳያስ እንታይ ድዩ ዝብል? ኣብ 42 ቁፅሪ 8 እንታይ ኢሉ? ኣነ እግዚኣብሔር እየ፣ ስመይ እዚኣ እያ። ኣነ እግዚኣብሔር እየ፣ ስመይ እዚኣ እያ፣ ክብረተይ ከዓ ንኻልእ፣ ምስጋናይ እውን ንፅሩብ ምስልታት ኣይህብን እየ። ስሙ ንእግዚኣብሔር እዚኣ እያ። እንታይ? እቲ ኩሉ ዝኽእል ኣምላኽ ያህዌ። ያህዌ ምስታ ያህዌ ወይ ድማ ህልው ዘለዓለም ሽሙ ኩሉ ባህርያቱ ተጠርኒፉ ኣሎ። ስለምንታይ? በቲ ባህርያቱ ኢኻ ንዕኡ ትፈልጦ። ዘለዓለማዊ ህልው ዘለዓለም ኣምላኽ፣ ዝርኢ ኣምላኽ፣ ዝሓሊ ኣምላኽ፣ ዝፍውስ ኣምላኽ፣ ዘጽድቕ ኣምላኽ፣ ዝቕድስ ኣምላኽ፣ ዝጓሲ ኣምላኽ፣ ዝሰምዕ ኣምላኽ፣ ዝዋጋእ ኣምላኽ፣ ዝኽሕስ ኣምላኽ፣ ዝኽእል ኣምላኽ፣ ዝሰምዕ ዝርኢ ኣምላኽ እናበለ እዩ ዝኸይድ። እግዚኣብሔር ይመስገን። እምበኣር እንደገና ንኣምላኽ ክንፈልጦ ሎሚ ጎይታ ይጽውዓና ኣሎ። ባህርያቱ እንደገና ክንዝርዝሮ ኢና። ብግብርታቱ፣ ብባህርያቱ፣ ብመንነቱ እናፈለጥናዮ ክንከይድ ኣምላኽ ይደሊ። ክብሪ ንስሙ ይኹን። እግዚኣብሔር ይባርኩም። መጽሓፍ ቅዱስ ገንጺልኩም ንኣምላኽ ካብ ጫፍ ናብ ጫፍ ክትፈልጥዎ ተጋደሉ። ምኽንያቱ ካብ ዘፍጥረት ክሳዕ ራእይ ዮሃንስ ብብዙሕ መንገዲ ንባሮቱ ዝተገልጸ ኣምላኽ እዩ እሞ፣ ብምንባብ ነቲ ሓደ በቲ ሓደ፣ ነቲ ሓደ ከዓ በቲ ሓደ ርእሱ እናገለጸሉ፣ ኣብዚ መጨረሻ ዘመን ግና ብወዱ ብየሱስ ክርስቶስ ርእሱ ገሊጹልና እዩ እሞ፣ ኣምላኽ ስሙ ብሩኽ ይኹን። ወንጌላት ኣንብብዎ። ብዛዕባ የሱስ ኣጸቢቅኩም ፍለጡ። ንኣምላኽ ንወዱ ዝረኣየ ንኣምላኽ ረኣየ። ኣምላኽ ኣይረአን እዩ። እቲ ሓደ ኣብ ሕቑፉ እዩ ዘሎ ወዱ ግና ኣግሃዶ። ወንጌል ዮሃንስ ምዕራፍ 1 ፍቕዲ 18 ኣንብቡ፣ ፍለጡ። እዚ ወደሓንኩም። እግዚኣብሔር ይባርኩም። ኣሜን። የሱስ።